ንበዓል ቤተይ ተመርዕየ ካብ ኤርትራ ናብ ኣሜሪካ ዘእተኽዎ ባዕለየ። ኣብዚ ግዜ እዚ እውን 42 ዓመት ገይረ ኣለኹ። ኣብ ሓዳር እውን 20 ዓመትና ጌርና ንርከብ። ኣብዚ ናይ ሓዳር ዘመንና እውን ክልተ ጽቡቓት ቆልዑ ኣፍሪና ኢና። ዕድሚኦም እውን ስለ ዝኣኸለ ክልቲኦም ደቀይ ዝበዝሐ ግዜኦም ኣብ ትምህርቲ እዮም ዘሕልፍዎ። በዚ ምኽንያት ድማ ምስ በዓል ቤተይ በይንና ንኾኖ ግዜ ይበዝሕ። በዓል ቤተይ ኣዝዩ ስራሕ ዘይፈቱ ሰብ እዩ። ካብ ስራሕ ምጽላእ ዝተላዕለ ድማ ንዝመጸሉ ስራሕ ምኽንያት ብምፍጣር ኣይሰርሕን እዩ። ግዜኡ ኮፍ ኢልካ ብምውዓልን ብምድቃስን እዩ ዘጥፍኦ። ኣነ ብስራሕ ደኺመ ክመጽእ ከለኹ ኣብ ገዛ ክሕግዘኒ ፍቓደኛ ኣይነበረን። ሓደ ሓደ ግዜ ኣዝዩ ስለ ዝኸብደኒ ወላ ድኳን ኬድካ ሾፒንግ ግበር እንተኢለዮ፣ በጃኺ እስኪ ግደፍኒ፣ ደኺመ ኣለኹ፣ ሓሚመ ኣለኹ እናበለ ኣዝየ ከም ዝሓርቕ እዩ ዝገብረኒ። ሓደ ሓደ ግዜ እውን ኣብ ኣፉ ብሕርቃን እንታይ ዓይነት ህኩይ ኢኻ እየ ዝብሎ። ንሱ ግን በዚ ወላ ሓንቲ ከይተሰምዖ ከም ቀደሙ ወይ ናብ ድቃሱ ወይ ድማ ቲቪ ክርኢ እናሰሓቐ እዩ ዝኸይድ። ብናህና ሓዳር ዘይግረም ፈታዊ የለን። ስራሕ ረኺብናልካ ንዝበሎ ሰብ ኩሉ ብምኽንያት እዩ ዝምልሰሎም። ሓንሳብ ደሞዝ ውሒዱ፣ ሓንሳብ ከኣ ተገዲዱ ይጅምር እሞ ከይጸንሐ እውን የቋርጾ። ኣነ ብንእስነተይ ትምኒተይ ኩሉ ኣነ ክምርዖ ዝደልዮ ሰብኣይ ሃፍታም ናይ ገንዘብ ዘይኮነስ ናይ ኣእምሮ ሃፍታም እዩ። እቲ ካልእ ግን ጥዕና ጥራይ ደኣ ይሃሉ እምበር ምስቲ ዝምርዓዎ ተተሓሒዝና ንዓቢ እየ ዝብል ነይረ። ንበዓል ቤተይ እውን ኣነ ኣብ ኣሜሪካ ስለ ዝዓበኹ ቤተሰብ ኣላልዮምና ኢና ተመርዒና። ከላልዩና ከለዉ እውን ክልቴና ዕድሜና ኣዚና ንኣሽቱ ኢና ነይርና። ንዓይ ክነግሩኒ ከለዉ እውን ስምኦን ስእነት እምበር ወላ ሓደ ዘይወጾ ኩሉ ሰብ ዝምስክረሉ ናይ ሃይማኖትን እዙዝ ሰብ እዩ ኢሎም እዮም። ኣነ እውን ከምቲ ሓሳበይ ካብ ንእስነተይ ገንዘብ ዘይኮነስ ጥዑይ ሰብ ይምነ ስለ ዝነበርኩ ጥዑይ ሰብ ረኺበ ኢለ ብምሕሳብ ዓይነይ ኣይሓሰኹን። ቀልጢፈ እየ ሕራይ ኢለዮም። ኣብቲ መጀመርያ እውን ጥዑይ ሰብ እዩ ነይሩ። ደሓር ግን ሓዳርና መቐረት ስኢኑ ባእስን ጭቕጭቕን ዘይምትሕልላይን በዚሕዎ። ፍቕሪ ዝበሃል ካብ ገዛና ጠፍአ። ብሓንሳብ ንነብር ቃል ኪዳንን ደቅናን ስለ ዝሓዘና ኢና። ሓደ ሓደ ግዜ እውን ንነብሰይ ንምንታይ ኢኺ ክሳብ ሕጂ ምስዚ ሰብ እዚ ትነብሪ ዘለኺ እናበልኩ ሕቶ እዩ ዝኾነኒ። እንተኾነ ግን ባዕለይ ተመሊሰ እዚ ኩሉ ዓመታት ብሓንሳብ ተቐሚጥና ኣብ እርጋንና ከምዚ ክንገብር ደሓር ከኣ ደቀይከ ብምባል ዘሕለፍናዮ ጽቡቕ ብምሕሳብን እየ ነብሰይ ዘጸናንዕ። ንሱ ናይ መጀመርያ ናይ ንእስነት ሰብኣየይ እዩ። ስለዚ ሓሳበይ ኩሉ ሎሚ ይቕየር ይኸውን፣ ጽባሕ ይቕየር ይኸውን ዝብል ተስፋ እዩ ነይሩኒ። እንተኾነ ግን ንሱ ዓመት ዓመት ዘይቅየር ሰብ እዩ። ወላ ሓደ ነገር ክገብርን ክሰርሕን ድሌት ዝበሃል የብሉን። ቤተሰቡ እውን ብዙሕ ይሕግዝ ስለ ዘይነበረ ንዓይ እዮም ዝኸሱኒ። ሓደ ሰንበት ንግሆ እውን ከም ኣበለይ ሾፒንግ ክገብር ክዳነይ ገይረ ካብ ገዛይ ወጻእኩ። እንተኾነ ግን ባንክ ካርደይ ኣብቲ ሓደ ጃኬት ምህላዉ ዘኪረ ተመለስኩ እሞ ክደሊ ጀመርኩ። ኣብዚ ግዜ እዚ ድማ ኣብ መደቀሲ ናይ ስምኦን ድምጺ ሰማዕኩ። ድምጹ እውን ዘይከም ቀደሙ ትሕት ኢሉ እዩ ዝዛረብ ነይሩ። ኣነ እውን ደስ ስለ ዘይበለኒ ቀስ ኢለ ክሰምዖ ጀመርኩ። ሕራይ ጽብቕቲ፣ ጽባሕ ክንራኸብ ኢና ክብል እውን ሰማዕክዎ። እዚ ቃላት እዚ ፈጺሙ ንዓይ ኣይጥቀመሉን እዩ። ነብሰይ እውን ጠለመኒ። ኣእዳወይ ክንቅጥቀጥ ጀመረ። ንዓይ ብጥዑም ቃላት ምጽዋዕ ካብ ዘቋርጾ ነዊሕ ኣቑጺሩ። ጥዑይ ገይረ ተጸጊዐ ምስማዕ ቀጸልኩ። ኣነ እውን ብጣዕሚ እየ ናፊቐኪ ዘለኹ እናበለ እውን ቀጸለ። ድምጹ እውን ክሳብ ዝጠራጠር ናይ ካልእ ሰብ እምበር ናይ በዓል ቤተይ ኣይጥዕምን እዩ። ፈጺመ ብኸምኡ ጠርጢረዮ ስለ ዘይፈልጥ እውን እምበርከ ናይ ብሓቂ እሱ ድዩ ክብል ጀመርኩ። ልበይ እውን ክሳብ ካብ ሰፈራ ትወጽእ ትመስል ህርመታ ወሰኸት። ዝገብሮ እውን ጠፍኣኒ። ዝደለኽዎ ጃኬት እውን ኣብ ኢደይ ሒዘዮ ስለ ዝነበርኩ፣ ወላ እኳ ኣትየ ክቋየቕን ከም ዝሰማዕኩ እውን ከፍልጥ እንተደለኹ፣ እንተኾነ ግን ኣይገበርክዎን። ቀስ ብምባል ናብ ዝነበሮ ኣትየ ከምዛ ዘይሰማዕክዎ ኮንኩ። ምስ ረኣየኒ እውን ኣዝዩ ሰንበደ። "ምስ መን ደኣ ኢኻ ትደዋወል?" በልክዎ። ንሱ ግን በጀካ ፈዚዝካ ምጥማት መልሲ ዝበሃል ኣይሃበንን። ነዊሕ ድሕሪ ምጥማቱ እውን መወዳእታ እንታይ ክብል ዶ ሰሚዕክኒ ኢኺ? ምስ ሰብኣይ ትዕልል ድዩ? ብምባል ተገልቢጡ ክጨቃጨቐኒ ጀመረ። ኣነ እውን ብሕርቃን ዝበልካዮ ኩሉ ሰሚዐካ እየ እናበልኩ ከንፀርጭር ጀመርኩ። ድሕሪ ብዙሕ ክርክር ግን ደውለላ ኣብ ቅድመይ ብምባል ሞባይሉ ሃብክዎ። ንሱ እውን ኣይድውለላን እየ፣ ኪዲ ድላይኪ ሕሰቢ በለኒ ስክፍ ከይበለ። ኣነ እውን ብትሑት ድምፂ ከምኡ ይሓይሽ ኢልካ በልክዎ። ድሕሪ ብዙሕ ጭቕጭቕ እውን በል ንስኻስ እንታይ ገባሪ ኢኻ? ንስራሕ ግዜ ዘይብልካስ ኣዋልድ ክትላለ ግዜ ረኺብካ በልክዎ። ከይወዓልካ ከይሓደርካ ገዛይ ግደፈለይ ደገምኩሉ ብሕርቃን። እናነባዕኩ እውን እዚ ኩሉ 20 ዓመታትሲ ንኸንቱ እዩ፣ ደቀይ እዮም ዘሕዝኑኒ፣ እንተኾነ ግን ካብ ብሕጂ ምሳኻ ክነብር ኣይደልን እየ በልክዎ። ኣብዚ ኩሉ ዘረባይ እውን ከም ዝሰማዕክዎ ስለ ዝተረድኦ መልሲ ዝበሃል ከይሃበኒ ስቕ በለ። እንተኾነ ግን ናይታ ውፃእ ዝበልክዎ እዚ እኮ ገዛይ እዩ፣ ናበይ ክወፅእ በለኒ። ኣብ ህይወተይ ወላ ሓደ ሓጋዚ ዘይብለይን ን20 ዓመታት ክዳኑ እናሓፀብኩ፣ ገዛይ ባዕለይ እናፅረኹ፣ ናይ ደገን ውሽጥን እናሰራሕኩ፣ ኣብዚ ዕድመ እዚ ከዓ ንሱ ካልእ ጓል ኣብ ህይወቱ ክእቱ ኣዝየ ተሰበርኩ። ንብዓተይ ደሪዘ እውን ደውለላ ኢኻ፣ ሎሚ ከም ትመፀካ ግበር፣ ፅባሕ ድሕሪ ፅባሕ ኣይኮነን ሎሚ በልክዎ። ንሱ እውን እንታይ ክትብሊ ዘለኺ በለኒ ከምዛ ወላ ሓደ ዘይተፈጥረ። ኣነ እውን ሕቶ ዝበሃል ኣየድልየንን እዩ፣ ከመይ ትገብር እንታይ ትገብር ኣይምልከተንን እዩ፣ ጥራይ ውፃእ ክሰምዐካ ኣይደልን እየ በልክዎ። ንሱ እውን ሕፍር ከይበለ ምስማዕን ዘይምስማዕን ናትኪ ጉዳይ እዩ፣ እንተኾነ ግን እዚ ገዛ እዩ፣ ካብ ገዛይ ሓሊፈ ናበይ ክኸይድ በለኒ። ነብሰይ እውን ክንቅጥቀጥ ጀመረ። ካብ ብሕጂ ከምኡ ዝበሃል የለን፣ ካብ ብሕጂ ኩሉ ነገር ተወዲኡ እዩ፣ ሓዳርካ ኣነ ደይኮንኩ ንስኻ ኢኻ ኣፍሪስካዮ በልክዎ። ኣዝየ ዓው ስለ ዝበልኩን ስለ ዘፈራራሕክዎን እውን ካብ ዝነበሮ ተሲኡ ገዝኡ ገዲፉ ኸደ። ክኸዶ ዝሓሰብክዎ ገዲፈ እውን ኮፍ ኢለ ኣእዳወይ ኣብ ምዕጉርተይ ኣቐሚጠ ኣምሪረ ነባዕኩ። ውሽጠይ እውን ብኸቢድ ሓዘን ተመልአ። ንነብሰይ እውን ከረጋግኣ ፈተንኩ። 20 ዓመት ብሓንሳብ ተቐሚጥና፣ ሕጂ ኸዓ እዚ ኣጋጢሙ። ናብቲ እንዳ ሳሎንና እውን ጠመትኩ። እዚ እቲ ኩሉ ግዜ ዝቕመጠሉ ቦታ እዩ። ሕጂ ግን ባዶ እዩ ዘሎ። ስቕ ኢለ እውን ጠመትክዎ። በይነይ ክተርፍ ምዃነይ ሓሲበ እውን ጓሂኹ። ኣብቲ ደቅና ህፃውንቲ ከለዉ ንሕና እውን መንእሰያት ከለና ብሓንሳብ ኮይንና ዘሕለፍናዮ ናይ ሓጎስን ሰሓቕን ግዜ ተመለስኩ። ሕጂ ግን በይነይ እየ። ድሕሪ ቁሩብ መዓልትታት ግን ኮፍ ኢለ ጽቡቕ ስምዒታት ክስምዓኒ ጀመረ። ኣብ ጥቓይ ንእሽተይ ተስፋን ብርሃንን ዘሎ ኮይኑ ተሰምዐኒ። በይነይ እውን ከም ዝበልኩ ምስ ሓደ ህኩይ ሰብኣይ ክነብር ኣይክእልን እየ በልኩ። ክረጋጋእ እውን ፈተንኩ። ካብ ብሕጂ ነፃ ሰብ እየ። ድሓር ከዓ በዲሉኒ እምበር ኣይበደልክዎን በልኩ ብትሑት ድምፂ። ገዛይ እውን ብጽምዋ ተዋሕጠ። እንተኾነ ግን ብገዛእ ድምፀይ ሓይሊ ኮነኒ። ዝቕጽል መዓልትታት እውን ጓለይ ኣብ ዩኒቨርሲቲ ስለ ዝነበረት ደወልኩላ። ምስ ደወልኩላ እውን ኣእዳወይ ክንቅጥቀጥ ጀመራ። ሕንቕንቕ እንዳበልኩ እውን ምስ ኣቦኣ ጽቡቕ ከም ዘየለናን ካብ ገዛ ከም ዝወፀን ነገርክዋ። ድሕሪ ነዊሕ ስቕታ እውን እናነብዐት ማም ኣጆኺ፣ ከምኡ እንተደልዩ ይኺድ ግደፍዮ፣ ንሕና ምሽ ኣለናልኪ ብምባል ኣጸናንዐትኒ። ቃላታ እውን ሓይሊ ሃበኒ። ሕጂ በይንኻ ምንባር እዩ፣ ከምኡ ክኣምን ኣለኒ። እዚ ሓድሽ ህይወተይ ብሰላም ክምስርቶ ኣለኒ በልኩ። ድሕሪ ቁሩብ ግዜ እውን ሓንቲ ብዕድመ ዓባይ ዘይትበሃል ጓል ኣንስተይቲ ኣብ ኣፍ ደገ ገዛይ ረኣኽዋ። ኣብ ገጻ እውን ናይ ሓደ ደስ ዝበሎ ሰብ ፍሽኽታ እዩ ዝንበብ ነበረ። እዛ ሰብ እዚኣ እውን ንበዓል ቤተይ እያ ትጽበ ነይራ። ምስ ረኣኽዋ ገና ፍትሕ ስለ ዘይፈጸምና ኣዝየ ስምዒታዊት ኮንኩ። እንተ ንሱ ግን ምፍልላይና ኣሚኑሉ ኩሉ ነገር ብግልጺ ገይርዎ ንብረቱ ሒዙ ክኸይድ እዩ መጺኡ ነይሩ። ክጻወሮ ስለ ዘይከኣልኩ እውን ናብኣ ኸድኩ። ስምዕኒ፣ እዚ ሰብ እዚ በዓል ሓዳር እዩ፣ ካልኣይ ግዜ ከይትረኽብዮ ብምድናቕ እውን ጠመተትኒ። እንተኾነ ግን ኣይመለሰትለይን። ካብ ጥቓይ እውን ቀልጢፋ ረሓቐት። በዓል ቤተይ እውን ብቕልጡፍ ካብ ገዛ ወፀ እሞ ክዛረበኒ ፈተነ። ኣነ ግን ብሕርቃን ክዛረቦ ኣይከኣልኩን። እናተዛረበኒ እውን ገዲፈዮ ኣተኹ። ኣብቲ ግዜ እቲ ኢና ድማ ብወግዒ ክንፋታሕ ዝወሰንና። ናብኡ እናጠመትኩ እውን ግዜይ ብኸንቱ በሊዕካዮ፣ ኣዚኻ ህኩይ ኢኻ። እዚ ከይኣኽለካ ድማ ኣብ ልዕለይ ዜርካ፣ እዚ ግን ፈጺመ ክኣምን ኣይክእልን እየ በልክዎ። ቀስ ኢሉ እውን ሕራይ በቃ በዲለኪ እየ ይቕሬታ በለኒ። ደጊመ ይቕሬታ፣ ይቕሬታ ዝሓለፈ ዓመታተይ ኣየስተኻኽለለይን እዩ፣ ዝተሰብረ እምነተይ እውን ኣይመልሰለይን እዩ በልክዎ። ኣዝየ እውን ነባዕኩን ጓሃኹን። ዘፍቀርክዎ እሱ ንመጀመርያ እዩ። ህይወተይን እምነተይን ክሳብ መወዳእታ ዝሃብክዎን ዝሓሰብክዎን ንዕኡ እዩ። ኣዝዩ ዘጨንቕ መዓልታት እውን ኣሕለፍኩ። እንተኾነ ግን ክንፈላለ ስለ ዝወሰንኩ ክዳውንቱን ዘድልዩ ነገራትን ጠርነፍኩሉ። ናይ ብሓቂ ምፍልላይና እውን ኣሕዘነኒ። እንተኾነ ግን እዚኣ ህይወተይ እያ፣ ንነብሰይን ንደቀይን ክነብር ኣለኒ። ንጽባሒቱ እውን ክፋታሕ ከም ዝደለኹ ንጠበቓ ደዊለ ኣዘራረብኩ። ብውሽጠይ እውን ክፈርሕ ጀመርኩ። እንተኾነ ግን ግዴታ ክገብሮ ኣለኒ። ንፍትሕ ምስ ወሰንኩ እውን በይነይ ኮፍ ኢለ ነባዕኩ። እዚ ንብዓት እዚ ናይ ሕማም ንብዓት ጥራይ ኣይነበረን። ዘይከም ቀደመይ ናይ ናጽነት ንብዓት እዩ ዝነበረ። ንጽባሒቱ እውን ኣንጊሀ ተሳእኩ። ዓራተይ እውን ዘይከም ቀደሙ ባዶ እዩ ነይሩ። ነዊሕ ዓመታት ስምኦን ኣብ ጎነይ እዩ ዝድቅስ ዝነበረ። እንተ ሕጂ ግን ናይ ዓመታት በዓል ቤተይ ኣብ ጎነይ የለን። ነዛ ገዛ እውን ብዓይነይ ዘርክዋ፣ ዝምለስ ግን የለን። እዚ ኩሉ ዓመታት ብሓንሳብ ተቐሚጥናስ ሰብኣይ ኣይፈልጦን እየ ማለት ድዩ? ሰብ ከ እንታይ ክብል እዩ ብዛዕባና? እናበልኩ በይነይ ክሓስብ ጀመርኩ። ይቕሬታ ተሓቲትኒ ብሓንሳብ ከይንነብር እውን ስምኦን ፈጺሙ ምሳይ ክኸውን ድሌት ዘለዎ ኣይመስልን። ሰብ እንታይ ክብለኒ እዩ ክብል እውን ጀመርኩ። እንተኾነ ግን ድሕሪ ብዙሕ ሓሳብ ንነብሰይ ክነብር ከም ዘለኒ ወሰንኩ። ንቤተሰብ እውን ደወልኩ። ሓንቲ ጓል ሓትነይ ኣብ ጥቓይ ስለ ዝነበረት ኩነታተይ ንምፍላጥ ገዛይ መጸትኒ። ዘሎ ኩሉ እውን ኣዕለልክዋ። ንሳ እውን እዚ ምስ ሰምዐት ኣዝያ ሰንበደት። እንታይ ትብሊ ኣለኺ? በለትኒ ብስንባደ። ብዘይ ምስርሑ ዘይግረም ሰብ ስለ ዘይነበረ፣ እዚ ኩሉ ተሰኪምክዮ እናኸድክስ መሊሱ ኸኣ ከምዚ ገይርኪ? እዚ ሓሳብ ኣየድልዮን እዩ። ዘይምስርሑ ኸማን ከመይ ጌርኪ ተሰኪምክዮ? በለትኒ። ኣነ እውን ካብ ብሕጂ ንድሕሪት ዝበሃል ከም ዘየለ ወሰንኩ። ድሕሪ ቁሩብ መዓልታት እውን ስምኦን ከይመጸ ቀንዩ ንገዛ መጸ። ገዛ ከፊቱ እውን ኣብ ሳሎን ኮፍ በለ። ኣነ እውን ኣዝየ ስለ ዝሓረቕኩ እንታይ ክትገብር መጺኻ? በልክዎ። ንሱ እውን ንመንደቕ እናጠመተ እዚ ገዛ እዚ እኮ ገዛይ እውን እዩ በለኒ። ናይ ብሓቂ ዲኻ? ካብ ብሕጂ ከምኡ ዝበሃል የለን። ንስኻ ምርጫኻ ጌርካ ኢኻ። ካልእ ጓል መሪጽካ ኢኻ። ስለዚ ውጸለይ፣ ምስኣ ክትነብር ትኽእል ኢኻ በልክዎ። ንሱ እውን ቀስ ኢልና ክንረዳዳእ ሓተተኒ። ኣነ ግን ፍቓደኛ ክኸውን ኣይከኣልኩን። ከይተረዳዳእና እውን ገዛ ገዲፉ ወጸ። ምውጽኡ እውን ደስ ኣይበለንን። እንተኾነ ግን ንድሕሪት ክምለስ ኣይደለኹን። ንጽባሒቱ ንግሆ እውን ወደይ ካብ ትምህርቲ ንገዛ መጸ። ገጸይ ኣዝዩ ጉህዩ፣ ኣዒንተይ እውን ቀይሑ ስለ ዝነበረ፣ ማም፣ ደሓን ዲኺ? እንታይ ኣጋጢሙ ድዩ? ብምባል ሓተተኒ። ኣነ እውን ብሕርቃን ስምዒተይ ክቆጻጸር ስለ ዘይከኣልኩ፣ ኣቦኹም ኣብ ልዕለይ ካልእ ጓል ኣትዩ በልክዎ። ገጹ እናረኣኽዎ ተቐየረ። ማማ፣ ርግጸኛ ዲኺ? ከመይ ገይሩ ከምኡ ዝገብር? በለኒ። ኣጆኻ ዝወደይ፣ ኩሉ ነገር ሰላም ክኸውን እዩ እናበልኩ ብምንጋረይ ስለ ዝተጠዓስኩ ከጸናንዖ ጀመርኩ። እንተኾነ ግን ኣዝዩ ምእማን ከበዶ። ቁሩብ ጸኒሓ እውን ጓለይ መጸት። ንሳ ደሓን ስለ ዝነበረት ከተጸናንዐና ፈተነት። ዘይተጸበኽዎ እውን ማም፣ ግዴታ እኮ ኣይኮነን ብሓንሳብ ምንባር፣ ተፈላሊኻ እውን ዝሓሸ ህይወት ምምራሕ ይከኣል እዩ። ንሕና እውን ጎቢዝናልኪ ኢና፣ ኣብ ጎንኺ ኣለና በለትኒ። ሕልፊ ካልእ ሰብ እውን ናይ ደቀይ ምትብባዕ ሓይሊ ኮነኒ። ንምንታይ እየ ዝኸሰርክዎ ዓመታት ዝሓስብ? በይነይ ኣይኮንኩን፣ ደቀይ ምሳይ እዮም ብምባል እውን ጽቡቕ ስምዒት ተሰምዓኒ። እንተኾነ ግን ቀልጢፍካ ምርግጋእ ከቢድ ስለ ዝነበረ፣ እታ ምሸት እቲኣ እውን ኣይደቀስኩን። ኣብቲ ገዛ ኮለል ክብል ኣምሰኹ። ዝረኣኽዎ ንብረት ኩሉ ትዝታታት እዩ ዝፈጥር። እቲ ንነዊሕ ዓመታት ምስ ድኻመይ መጽየ መግቢ ዝሰርሓሉ፣ ንሱ እውን ኮፍ ኢሉ ኣእጋሩ መሳቒሉ ሪሞቱ ሒዙ ቲቪ ዝርኢ ዓመታት ዘከርክዎ። እቲ ምስኡ ከለኹ ጽምዋ ዝተሰምዐኒ ዓመታት፣ እቲ ብዘይ ሓልዮት ዘሕለፍክዎን ዓመታት ትዝ በለኒ። እንተኾነ ግን ሕጂ እቲ ሓቂ ምፍላጠይ ደስ በለኒ። እዚ ኩሉ ዓመታት ኣነ እየ እምበር ንሱ ምሳይ ኣይነበረን። ንጽባሒቱ እውን ቆጸራ ስለ ዝነበረና ደጊመ ናብ ጠበቓ ደወልኩ እሞ ብዛዕባ እቲ ፍትሕ ተዘራረብና። ክሳብ ሕጂ እውን ሕጉስቲ ነበርኩን። እንተኾነ ግን ዝበለትኒ ኩሉ ብጥንቃቐ ሰማዕክዋ። ዝዓጸኽዋ እውን ኣዝየ ተሰምዐኒ። ፍትሕ ቀሊል ኣይኮነን። እንተኾነ ግን ኣማራጺ የብለይን። ምስ ዝጸልአኒ ዘይሓለየለይን ሰብ ክነብር ኣይክእልን እየ። ኣንጊሁ እውን ስምኦን ናብ ገዛ መጸ። ገዛ እውን ቀስ ኢሉ ኳሕኳሕ ኣበለ። ኣነ እውን ከፈትክዎ። ክዳውንቱ ጽሩይ ኣይነበረን። ጸጉሩ ንኽትሪኦ ዘጽልእ እዩ ነይሩ። "በጃኺ ስምዕኒ፣ ኣይትሓዝለይ፣ ሕጂ ተቐይረ እየ" በለኒ። እንተኾነ ግን ካብ ዘለዎ ኩነታት ንምህዳም እምበር ናይ ብሓቂ ፍቕሪ ደልዩ ከም ዘይመጸ ኣዝዩ እዩ ዘፍልጥ። ኣነ እውን "እንታይ ክትገብር መጺኻ? ውሽማኻ መሪጽካ እኮ እንታይ ከተምጽእ ኢልካኒ ኢኻ? ሕጂ ወላ ሓደ ነገር ክሰምዕ ኣይደልን እየ፣ ጥራይ ኪደለይ" በልክዎ። ኣእዳወይ ሒዙ እውን "ተጣዒሰ እየ፣ ምስኣ ዝነበረኒ ነገር እውን ኣቋሪጸ እየ" በለኒ። "በጃኺ ኣይትሓዝለይ" በለኒ ብተደጋጋሚ። ኣእዳዉ እውን ካብ ኣእዳወይ ኣርሓቅክወን። ይቕሬታ እኮ ከምዚ ንስኻ ትብሎን ትርድኦን ዘለኻ ቀሊል ኣይኮነን። እምነተይን ልበይን ኢኻ ሰይርካኒ። ርእሱ ድኒኑ እውን ቀስ እናበለ ኸደ። ኣነ እውን ገዛይ ዓጽየ ናብ ዓራተይ ከይደ ኮፍ ኢለ ከም ብሓድሽ ዘሕለፍክዎን ዓመታትን ፍቕርን እናሓሰብኩ መሪር ንብዓት ነባዕኩ። ዝነበረኒ ተስፋ ምኽሳረይ እውን ኣዝዩ ኣሕዘነኒ። እንተኾነ ግን ነፍሲ ወከፍ ንብዓት ሒዝለይ ዝወጽእ ሕማም ነይሩ እዩ። ንነብሰይ እውን እዚ ቃንዛ ንዘለኣለም ከምኡ ኢሉ ምሳኺ ይነብርን እዩ፣ ንግዜኡ እዩ፣ ናብ ንቡር ክትምለሲ ኢኺ እናበልኩ ከጸናንዓ ጀመርኩ። ጓለይ እውን ብዝከኣላ መጠን ኣብ ጎነይ ኮነት። ንጽባሒቱ ተሲኣ እውን መግቢ ኣብዩኒ ስለ ዝነበረ ሰራሪሓ ኣቕረበትለይ እሞ፣ "ማም፣ ግዴታ ክትምገቢ ኣለኪ፣ ደሓር ከኣ ንዓና እባ ርኣዪ" በለትኒ። ኣነ እውን ወላ ደኣ ከቢድ ይኹን እምበር ናይ ሓሶት ሰሓቕ ፍሽኽ ክብል ጀመርኩ። ወደይ እውን "ማም፣ ንሕና ኣብ ጎንኺ ኣለና፣ በጃኺ ኣይትሕዘኒ" በለኒ። ናብ ክልቲኦም ጠመትኩ። "ሓቅኹም ዞም ደቀይ፣ እዚ እውን ክንሓልፎ ኢና" በልክዎም። ናቶም ፍቕሪ ኣዝዩ ስለ ዘገረመኒ እውን "የቐንየለይ ዞም ደቀይ" ብምባል ኣመስገንክዎም። መዓልታት እውን በብቐስ ከዱ። ናብ ጠበቓ ቤት ጽሕፈት እውን ከድኩ። እታ ንፍርመላ መዓልቲ እውን ኣኸለት። ኣእዳወይ እናንቀጥቀጣ እውን ፈረምኩ። እታ ጠበቓ እውን "ሕጂ በቃ ወዲእኩም ኣለኹም" በለትና ካብቲ ቤት ጽሕፈት እውን ወጻኹ። እዚ ን20 ዓመታት በይነይ ዘቖምክዎ ሓዳር እውን ብሓንቲ መዓልቲ ምፍራሱ እናተገረምኩ ገዛይ ኣተኹ። ብዛዕባ ናይ ክልቴና ሓዳር እውን ኣብ ቀረባና ዝነበሩ ሰባት ክሳብ ኣበየ ነይረ ዝብል ዝበዝሐ ሰብ "እንቋዕ ፈታሕክዮ፣ ዘይሰርሕ ኮፍ ኢሉ ዝበልዕ ሰብኣይ ከ ቀደሙ እሞ ኸኣ እዚ ወሲኹሉ" እዩ ዝብለኒ። ገሊኡ ሰብ ከኣ "ክንደይ ትሓስም እያ ንሰብኣያ እዚ ኩሉ ዓመታት ጸኒሖም ሰጒጓቶ" ይብል። ገሊኡ እውን "ሕማቕ እዩ ዘሎ፣ ይቕረ በልሉ" ዝብል እውን ነይሩ እዩ። ንሱ እውን ባዕሉ ኣዝዩ ከም ተጣዕሰ እዩ ዝነግረኒ ዝጽሕፈለይን። ኣነ ግን መልሲ ዝበሃል ይህቦ ኣይነበርኩን። ምኽንያቱ ስለ ዝተቐየረ ዘይኮነስ ስለ ዘይጠዓሞ እዩ ክምለስ ዝደሊ ነይሩ። ቃላቱ ኩሎም ሓሶት ምዃኑ የፍልጡ እዮም። ስለ ነብሱ እምበር ስለይን ስለ ደቀይን ፈጺሙ ኣይሓስብን እዩ። ምስ ካልእ ሰብ ክራኸብ ከሎ እውን ከም ዝሰጎግክዎ እምበር እንታይ ከም ዝገበረኒ ይዛረብ ኣይነበረን። ኣነ እውን ድሕሪ ምፍልላይና ዝገደደ ዘረባ ሰብን ቤተሰብን ኣዳኸመኒ። ጓለይ እውን ሓደ ንግሆ "ማም፣ ትዝክሪ ዶ ብንኣሽቱና ከለና ሓያላት ክንከውን ከም ዘለና ኢኺ ትነግርና ነይርኪ። ሕጂ ኸኣ ጊደኺ እዩ፣ ዘረባ ሰብ ክትሰምዒ የብልክን" በለትኒ። ኣነ እውን ንደቀይ እውን ሓሳብ ከም ዝኾንክዎም ተረድአኒ። እታ ምሸት እቲኣ እውን ናይ ወላ ሓደ ሰብ ዘረባ ከይሰምዕ ወሰንኩ። እታ ምሸት እቲኣ ሰላም ድቃስ ሓደርኩ። ዘይከም ቀደመይ እውን ኣንጊሄ ሓላፍነት ዘይብሉ ከም ቆልዓ ዝከናኸኖ ሰብኣይን ዘይተረጋግአ ናብራ ከም ዘይነብርን ተረዳእኩ። በቲ ሓደ ወገን ዝተረፈ ዘመነይ በይነይ ከም ዘሕልፎ ተረዳእኩ። እንተኾነ ግን ኣብዚ ዕድመ እዚ ንዕኡ ከም ቆልዓ ተሰኪምካ ምንባር ከቢድ ስለ ዝኾነ፣ ወላ ደኣ ምስ ካልእ ጓል ዘይሩ ንፋታሕ እምበር፣ ሓላፍነት ዘይስምዖ ሰብ ምንባሩ እውን ንህይወተይ ኣዝዩ ከቢድዎ ከም ዝነበረ ተረዳእኩ። ኣብዚ ግዜ እዚ ድማ ብሰላም በይነይ ይነብር ኣለኹ።